ጸጋናይ አምላኽ አሉ ምሳና ኣይሓደግናን ኣይሓደግናን ይባርኸና ዕለት ዕለት ያብየና ጸጋናይ አምላኽ አሉ ምሳና አይገድፈናን አይገድፈናን ይባርኸና ጸጋን ሰላምን ናይ ጎይታና ኢየሱስ ክርስቶስ ምስ መንፈስኩም ይኹን ከምቲ ልሙድ ምሳኹም ዘለኹ ሓውኹም ዲያቆን ናሴ ከም ፋል እግዚአብሔር አምላኽ ሎሙን እግዚአብሔር አምላኽና ቅዱስ ፈቃዱ ኮይኑ ኣብዚ ቦታ ዝተረኸበ ኣብ ቅድመኹም ኮፍ ኢለ ቃል እግዚአብሔር አምላኽ ከመሓልፍ ስለ ዝፈቀደ ክብርን ምስጋናን ኣምልኾን ውዳሴን ንኣምላኽና ይኹን ከም ትፈልጥዎ ምስ መርጌታ ኣማኑኤል ሓውና ሓደ ኣርእስቲ ኣልዕልና ኣለና رئيسها نكهنا مرمر زبل الفيديو زرعه كباب 45 دقيقة لوسط نخلو كوس حصل ديكل لما عندي أبزخ أخلني من البعض دي مريجة أماني الحونا حزود مسارسي رئيسها نكهنا أمر من يلو سب كنصح كم زلوا مالت نب كهن كيدو كنصح كم زلوا سب أبات نفسه أي حلو أي كون ناتنا حسب نندو أبات نفسي نندو منفسها وأبو أبز مدرزي زمخرو آياتات عروخ أبوتاتون اللونا سلزي أم منفسها ودما زمكر زقسس أبو كلونا وسانن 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 نقرو جن حتيات كان نحادك كان كيركا نقر رئيسها أبكان أمر مر زبل حساب جن جزء زحلفة تمرتيو جزء أنت راح حلف دما زسبب تمرتيو يعني لنا كم تقول لك زين نبلو جزء زحلفة تمرت زسبب يزبحل جزء زي أخلة تمرت دما زي بسلا يزبحل بقر نستوعب كم تي حادثة جزء زحلفة تمر انجرا زسبب زتبالا شوا انت الابلعو كم زحمم كمون جزيو زحالفة تمرت زسببت تمجيبو دما منفساوي حمام كاغاطومي منفساوي بلشونا كاغاطومي كمتي بسغا زتبالا شو مغبي بلنا انحمم زتبالا شو منفساو قال ترى بعلان كنحممنا سلازي مريجة حونا زولو زولو حدا قال له نعولو ما أنت خصمعكم يمو كاو تبقسنا دما حسابنا كنفسسنا مالتي نزي ماتيوس وانجل 16 مرحوتات منقص السمايات كهبكا ام مدري اذا اثر كايو اب سماي اثر كخونيو حسبو ناي منقص السمايات مرحو مالت مفتاح مالتي نعم منقص السمايات سئل كازو اتيكونان نقدسان كانت حواريات انتي توهيبوهم مرهو منقص السمايات ناي منقص السمايات قل في مخفتن نعطعون زي نقدس بيتروس تنقر يخون بريني كزيو فتامي يقن كلهم كانت تنقر كساب إلتا متأزلو كاينات مرهو منقص السمايات كهبكا كم تسمعهم ايه تقال تخكلي نقول جن تخكلنتو زطفه جزيو زحالفه سلازخونه سلازي زسبب تمرت سلازخونه زقال زي غويتا ኢየሱስ ክርስቶስ ዝብሎ غويታ ኢየሱስ ክርስቶስ ተናገረ ለተቃል ሐቅ መሰማዕኩም ዝብል ቃል አሉ نا እግዚአብሔር ቃል ኩሉ ሐቅ ነገር ግን አስተውለለ ና እግዚአብሔር ቃል ሐቅ ዝኸውን ግን ኣብ ዘመኑ ምስ እንማሃረ ስለዚህ እዚ ቃል እዚ አማናዊ ቃል እዩ ሐቀኛ ቃል እዩ ነገር ግን አማናውነቱን ሐቅነቱን ግን ኣብ ዘመኑ ባር مرجت حونا زلنا زلو نمن قست السمايات كنأت النخل بإيد كهناتيو
ምክንያቱ ንካህናት መርሆ መንግስተ ሰማያት ሂብዎም እዩ ኣብዚ ምድሪ ዝፈታሕካ ኣብ ሰማይ ፍትሕ ክኾኒ ኣብዚ ምድሪ ዝኣሰርካ ድማ ኣብ ሰማይ እስር ክኾኒ ስለዚህ መንግስተ ሰማያት ቀሊል ኣይኮነን ይብላል ስለዚ ሪኢኹም ናብ መንግስተ ሰማያት ናይ ሓደ ሰብ ናይ ምእታው ኣብ ኢድ ካህናት ገይሩ ዝነበረና ዘሎ መርገታ ሓውና ኣነ ኣብዚኤ ጌጋ እዩ ዝብሎ ዘለኹ ኣብዚኤ ዝቃል እዚ ንሕስወሉ ኢና ዘለና ንሽቅጠሉ ኢና ዘለና ንሕበኣሉ ኢና ዘለና ዝብል ዘለኹ ስለምንታይ ምክንያቱ መጻሕፍቲ ዝብልዎ ብዙሕ ነገር ነዘፍርስ ስለ ዘሎ እቲ ዝዓበየ ውድቀት ኮይኑ ዘሎ ግን ገና መርገታ ኣማኑኤል ሓውና ኣብ ናይ ብሉይ ኪዳን ኮይኑ የስተምር ስለ ዘሎ እዩ ጳውሎስ እንታይ በለ እንዘ ሙታን ንሕነ በኃጢአትነ ኣህየወነ በክርስቶስ ወደህነ በጸጋው ንሕና በበደልናን በኃጢአትናን ሙታት እኳ እንተነበርና ምስ ክርስቶስ ግን ህያዋን ገበረና ብጸጋ ኢኹም ዝደሓንኩም ምስ ክርስቶስ ግን እንታይ ገበረና ህያዋን ገበረና ስለዚህ ምስ ክርስቶስ እንታይ ገርና ህይወት ሂቡና ወአንሳአነ ወአንበረነ ምስሌሁ በሰማያት በኢየሱስ ክርስቶስ በክርስቶስ ገይሩ አስተንሳአና ምስ ክርስቶስ ድማ ኣብ ሰማይ በክርስቶስ ድማ ኣብ ሰማይ ምስ ክርስቶስ አቀመጠና ይብል ከድናኮ መርገታ ሓዊ ብኢድ ካህናት ንስኻ ገና ኣብዚ ምድሪ ዘለኻንካ ብኢድ ካህናት ኢና ክንኣትለና ጳውሎስ ግን እኮ ኣተንሲ ምስ ክርስቶስ ህይወት ሂቡና ምስ ክርስቶስ ኣተንሲና ኣረ ምስ ክርስቶስ ሰዊርና እኮ በክርስቶስ ገይሩ ኣብ ሰማያት ምስ ክርስቶስ አቀመጠና እኮ ተባሂልና ተቐሚጥና እኮ ብሰማይ ካብ ሰማይ አውሪድካስ ናብ ሓደ ናብ ካህን ወሲድካስ እንደገና ብኢድ ካህን ዲና ክንከይት ለና ዘለኻ እዚ ጥራሕ ግን ኣይኮነን እንደገና ኣብ ቆላሲስ ጳውሎስ ክዛረብ ከሎ ደጊም እምበኣ ደጊም ሲ ምስ ክርስቶስ ካብ ሞት ተንሲእኩም ኢኹም እሞ ቀልብኹም ናብታ ኣብ ሰማያት ዘሎ ነገራት ናብቲ ኢየሱስ ኣበባን ኣምላኽ ተቐሚጥዎ ዘሎ ግበሩ ኣእምሮኹም ሲ ናብታ ኣብ ምድራዊ ዘሎ ነገራት ዘይኮነስ ናብታ ኣብ ሰማያት ዘሎ ነገራት የቀልብ ከመይ ሞትኩም ኢኹም ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ እቲ ህይወትኩም ዝኾነ ክርስቶስ ምስ ተገለጸ ንስኹም ድማ ብኽብሪ ምስኡ ክትግለጽ ኢኹም ኢልና ከድናኮ ተሰዊርናኮ ኣብ ሰማያት እኮ ተቐሚጥና ብርግጥ ኣብዚ እምነትን ኩነትን ዝብል ትምህርት ኣሎ እዚ ካልእ ግዜ ክመጽ ግን ከድናኮ ብእምነትኮ ምስ ክርስቶስ ተነጢቕናኮ ተሰዊርናኮ ኣብ የማን ኣብ እኮ ተቐሚጥና ሕጂ እዚ ትምህርቲ እዚ ሰባት ከነፈራርሓሉ ኣይግባአናን ግን ኣትካተለን ዘለኻ መንእሰይ ኣትካተለን ዘለኻ ኣያይ ዓባሓወይ ኣቦይ ኣደይ ሓደ ቃል ግን ክነግረኩም ደለ ቅዱስ ጳውሎስ ዝበለ ቃል እዩ ሮሜ ምዕራፍ 8 ካብ ፍቕሪ 31 ክዛረብ ከሎ እምበኣር ከስ ብዛዕባ እዚ ነገር እዚ እንታይ ክንብል ኢና ኣምላኽ ምሳና ካብ ኮነኸ መን ይዝቃወመና እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣ ምስኡ ኩሉ ዘይህበና እቲ ዘጽደቆም ኣምላኽ ካብ ኮነ ነቶም ሕርያት ኣምላኽ ዝኸሶም ከ መን እዩ ይብል እዚ ጽሑፍ ኣምላኽ እዩ ጽሑፍ ናተይ ኣይኮነን ናይ ጳውሎስ እውን ኣይኮነን ምክንያቱ ጳውሎስ ካብ ክርስቶስ ስለስተማሃሩ ስለዚ መርገታ ኣማኑኤል ሓዊ እዚ በልካዮ ቃል መጽናዕት የድልዮ ከነጽንዑ ኣለና ንመጽሐፍ ቅዱስ ሪኢኻ ኣለኻ ብናይ መጽሐፍ ቅዱስ ሓሳብ ኮይና ከነንብቦን ከነጽንዑን ኣለና እምበር በዘፈቀደ ክንከይድ ኣይግባእን ተጻሒፉልና እውን ክንከይድ ኣይግባእን ከመይ ኢኻ ትርድኦ ኮይልዎ ጎይታ ኢየሱስ ክርስቶስ ነዚ ተንብቦ ዘለኻስ ከመይ ኢኻ ትርድኦ ስለዚ ንምንታይ ተጻሒፉ መዓዝ ተጻሒፉ ኣበይ ተጻሒፉ ንመን ኢኻ ተጻሒፉ ዝብሉ እኮ ክምለሱ ኣለዎም እስኪ ናብቲ ቃሉ ንኸይድ እምበኣር ነዚ ቃል እዚ ንኽርድአና ቀዳምነት ኮንቴክስት ዝበሃል ሓቂ ኣውዲ ክርዳእና ስለ ዘሎ
كافودا 13 ننبب ماتيوس مراب 16 كافودا 13 كمزي بالقدس قال ኢየሱስ ኣብ ሃገር ቂሳራ ናይ ፊልጶስ ምስ በጽሐ ሰባት ንወዲ ሰብ መን እዩ ይብልዎ ኢሉ ንደቀ መዛሙርቱ ሓተቶም ንሳቶም ድማ ገሊኦም ዮሐንስ መጥምቅ ገሊኦም ኤልያስ ገሊኦም ኤርምያስ ወይ ድማ ሓደ ካብ ነቢያት እዩ ይብሉኻ እዩ ዝብሉ ኣለዉ በሉ እሱ ከዓ ንስኻትኩም ከመን ትብሉኒ ዓብ ትምህርቲ እዩ በሎም ስምዖን ጴጥሮስ ድማ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ ኢየሱስ ድማ ስምዖን ወዲዮና እቲ ኣብ ሰማይ ዘሎ ኣቦይዳ እምበር ስጋን ደምን ኣይገለጸልካን እሞ ብዙ ኢኻ ኢሉ መለሰሉ ኣነ ካብለካ ኣለኹ ንስኻ ጴጥሮስ ኢኻ ኣብ ልዕሊ እዚ ከውሒ እዚ ድማ ንቤተ ክርስቲያናይ ካህንጻእ ደጌታት ሲኦል ድማ ኣይ ክሒልዋን እዮም መሮታት መንግስተ ሰማያት ድማ ከበካየ ኣብ ምድሪ ዝኣሰርካ ኣብ ሰማይ እስሩ ክኸውን እዩ ኣብ ምድሪ ዝፈታሕካ ኣብ ሰማይ ፍቱሕ ክኸውን እዩ ኢልዎ ድሕሪ ሓደ ቃል ክብሎ እዩ ኣስተውል ልክዕለት ነቲ ለምጻም ሰብኣይ ዝበሎ ንሓደ እኳ ከይትነግር ተጠንቀቕ ምሽልዎ ኣብ ማቴዎስ ምዕራፍ 8 ኣብዚ ድማ ነዞም ሐዋርያት እዛ ቃል እዚኣ ክብሎም እዩ ድሕሪ እዚ ንሱ ክርስቶስ ከም ዝኾነ ንሓደ እኳ ከይነግሩ ንደቀ መዛሙርቱ ኣጠንቀቆም ተጠንቀቁ ኢልዎም ማለት እዩ ነቲ እውን ተጠንቀቕ ኢልዎ ነዚኦም እውን ተጠንቀቁ ኢልዎም ኣጠንቀቁ ይኸም ኣለኹም ምክንያቱ እዞም ሐዋርያት ንሱ ክርስቶስ ወዲ ሕያው ኣምላኽ ከም ዝኾነ ብጴጥሮስ ገይሮም ሰሚዖም ኣለዉ ንጴጥሮስ ድማ እቲ ኣብ ሰማይ ዘሎ ኣቦ እዩ ዝገለጸልካ እምበር ስጋን ደምን ኣይኮነን ገሊጽልካ ኢልዎ ኣሎ ስለዚ ካብ ፈለጥኩም ንማንም ከይትነግሩ ኢሉ ድማ ኣጠንቂቁ ቃሉ እንታይ ማለት እዩ እስከ ሓቢርና ነጽና መጽሐፍ ቅዱስ እግዚአብሔር ኣምላኽ መንፈስ ቅዱስ ገይሩ ኻን ኩላትና መንፈሳዊ ዓይንና ይብራሃልና ይኹም ኣለኹም መንፈስ ቅዱስ መንፈሳዊ ዓይንኻ ይዘብርህ ጳውሎስ ምን ኩሉ ከሎ ጎይታን ጳውሎስ ኩሉ ከሎ ባይቅርታ እንታይ እዩ ዝብሎ ብእምነት ንዓይ ብእማን ሕርገት ኃጢአት ክረኽቡ ምስተም ብእምነት ዝተቀደሱ ድማ ርስቲ ክቕበሉ ካብ ጸልማት ናብ ብርሃን ካብ ስልጣን ሰይጣን kana ኣምላኽ መንፈሳዊ ዓይኖም ከተብርሃሎም እለኻካ ኣለኹ መንፈሳዊ ዓይን ዘብርህ ወንጌልና ተቀብልና መንፈሳዊ ዓይኒ ስለ ዘብርሃልና እግዚአብሔር ኣምላኽና ይመስገን ስለዚ በትብሩህ መንፈሳዊ ዓይኒ ኮይና ኢና ነዚ መጽሐፍ ክንምርምሮ ዝግባአና መንፈሳዊ ሰብ ግን ንኹሉ ይዝምርምር እዚ መንፈሳዊ ሰብ ንኹሉ ይዝምርምር ክብል ከሎ ግን ብምንታይ ይዝምርምር ሶይሉ ይዝምርምር ኣይኮነን بقال أملاخ يزمرمر لا إبراهيم مصحف انت هدي زبالة إبراهيم مصحف مراب 14 تكلته قال أملاخ حياون زعين إيو نفس منفس مجد عطامي أنقعون كسع زفلي زقرص كاب كلت تزعفو سيف زبلح إيو محلالن حساب لبن كا فاليو زفلت إيو زمرمري يبلو بتحال مصحف سلازي منفساو سب نخلو يزمرمر كبحال كله منفساو سب نخلو زمرمر بمنتايو بمصحف قدوس بقال أملاخ سلازي نقال أملاخ انمرمرو بقال أملاخنا منفساو سب نخلو يمرمر كبحال كله بمنتاي يزمرمر بقال أملاخ سلازي انتاي ماليتيو كنمرمر علنا مرهوتت منجس سمعت نعقابك كله يقول الله زبز حسب اللي تعالى كم زلوا إذ أبلا كم زلوا كف له كم زلوا كم زلوا مزحف جن كم وخن قبلا ديو كم زلوا وخن قبلا دي الزنا انتهي ماليتيو إلنا كنفتش يقبعنا قدامنا أفضل 19 مرحلة منجس السمايات نعها هبك الله خزوله أبزين بيتروس راحي يبوزله نجارجن نعتم 10 تكل تهورات انتوحيهم سلام انتهي نبيتروس ده يحبو أتهم مفتاح مبر ن10 تخلتي أميجنا تنكي قوام دحرزي نسو كروسوس كم زخونة نحادقوا كي نجرو ندك أمزامرتو أتأنقاقهم
ስለዚህ እታ መፍትሕ ሻዓ ጴጥሮስ ስለዝመለሰ ንዕኡ ተዋሂቡ ነገሩ ግን 12 ሐዋርያት ከም ዝተዋህቡ ንቅድም ርግፀኛታት ንኹን ማቴዎስ ምዕራፍ 18 ንኸይድ ማቴዎስ 18 ካብ ፈቅዲ 18 ነንብብ بحقي ابلكم علىكو ام مدري زاسركمو زبله اب سماي اسر كخونيو ام مدري فتحكمو زبله دما اب سماي فتح كخونيو الو ስለዚህ ብዝንበኒ ናሐዋርያት ጴጥሮስ ጥራሕ አይኮነን ተባይሉ ሓንተ እስኻን ወስኽ ዮሐንስ ወንጌል ምዕራፍ 10 ከፈዲ 10 ኢየሱስ እዚ ምስ በሎም ካ አዳውን ጎኑን አርአዮም እቶም ደቀ መዛሙርቱን ንጎይታ ምስራይ ወተሐጎሱ ሽዑ ኢየሱስ ከም በሐድሽ ሰላም ንኣኻትኩም ይኹን ከምቲ ኣብ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ በልኦም ሕጂ ልእኹም ኣለኹ እዚ ኢሉ ኡፍ በለሎም ህራይ መንፈስ ቅዱስ ተቐበሉ ንሓጢኣቶም ዝሓደግኩምሎም ይሕደገሎም ንዝሓዝኩምሎም ከዓ ይተሓዘሎም በሎም ኣለኹም ሕጂ ጴጥሮስ ጥራሕ ኣይኮነን ዝወሃብ ዘሎ ማለት እዩ 12 ሐዋርያት ከም ዝተዋህቡ نفلت بمجمرتا إذا مالت جن انتاي مالتي بيتروس نقولتان إيسوس كريستوس من يبلو سبلا ولا ولا هياو سبات نود سب من يبلو إلى أبزح حتى تلو بيتروس انتاي له أنت وقتو كريستوس ولا أجزي أبير هياو نسخة كريستوس ود أجزي أبير هياو يخا إلى أبزم اللسلو ጎይታ ኢየሱስ ክርስቶስ ንጴጥሮስ ንቤተ ክርስቲያን ኣብዝ ኮሕዚ ካሃንጻኤ ኣብዝ ብዙሕ ንዕሎ ነገር ነይሩ ከገፍሓና ነበር ስለዚህ እዛ ቤተ ክርስቲያን እዚኣ ኣበይ ኣኽትነጽ ኣብዝ ኮሕዚ እዚ ኮሕዚ እንታይ እዩ ኣብቲ ጴጥሮስ ዝተናገሮ ነገር ኣብቲ ጴጥሮስ ዝመለሶ ምላሽ ጴጥሮስ እንታይ ሊመልሱ ንስኻ ክርስቶስ ወዲ ሕያው አምላኽ ኢኻ ስለዚ እዚ ቃል እዚ መሰረታዊ ነገር እዩ እንታይ መሰረታውነቱ ናብዚ ምድሪ ዝመጸ ኩሎም ንሱ እትወድሰብ ንሱ ኢየሱስ ክርስቶስ ወዲ ሕያው አምላኽ ከም ዝኾነ ከአምኑ እዩ እቲ ዕላማ ንሱ المسيح يلوم ترامينهم ودما إيسوس نسو كريستوس يلوم ترامينهم نسو كم ملك صدق كهنايو نسو كم إيساق مسواتنايو نسو من إيسوس من كريستوس نسو كم موسى نبينايو نسو كم إياسو مسفنايو نسو كم داويت نغوسنايو إلوم يمزعم زلو سلازي إسرائيلاويان حدا كمسيح زغبو مسيح يصبي سلازنورو از مسيح زدما كريستوس ودي ياو املاحكم زخونه كاملهم سلازي بيتروس ابيت زي زبلكايو اتا اب سماي زل ابويد امبر سغان دمن ايغلتلكان مبوزيخا ان بيت كريستيان دم ابز كوخزكا هانصاي ابز نسخا زتداربكايو اسرائيلاويان نزك امنو نيرو اسكي يوحنس وانجيل انتاي زبلن انبب ምዕራፍ 10 ካፈዲ 20 ካፈዲ 30 ኢየሱስ ድማ ኣብዚ መጽሐፍ እዚ ዘይተጻሐፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ግናኸ ኢየሱስ ንሱ ለቡ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ ኣሚንኩምን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ ኢሉ ዛዚሙ ስለዚህ እስራኤላውያን ለኢየሱስ ስሙ ድማ ኢየሱስ ክትብሉ ይኺ ወልደ እግዚአብሔር ድማ ክባሃል ይልዋ ነይሩ መልአክ ንድንግል ማርያም ወይ ሰማይ ወልደ እግዚአብሔር ወይ እግዚአብሔር አምላክ መንበራዊት አውሁ ባይሩ ሐቀ ስለዚህ እዚ ኢየሱስ ዝሪእዎ ዘለው ወሃሎ ማእከልኩም አንቱም ዘይተአምሩ አማ ማእከልኩም አሎ ስኹም ግን አይትፈልጡን ይኹም ኢሎም ዮሐንስ መጥምቁ ምሽ ሐቀ ስለምንታይ ንሶም በስጋ ዝፈልጡዎ ንሱ ግን ወድ እግዚአብሔር እዩ መሲሕ እዩ ስለዚህ እስራኤላውያን ኢየሱስ ንሱ ክርስቶስ ከም ዝኾነ ከአምኒሮም ስለዚህ
ቤተ ክርስቲያነይ ኣብዚ ኮኽዚ ካሃንፀ ደገታት ሲኦል ድማ ኣይ ከሒልዋን ይብሉ ስለዚ ኣብቲ ጴጥሮስ ዝበሎ እዩ ከነፅሎ እምበኣር ጴጥሮስ እዚ ኢሉ ክሰብኽ ኣለዎ እስኪ ንቐፅል ንሃዋርያት ክልእኾም ከሎ እንታይ ከም ዝበሎም ንመልከት ማቴዎስ ምዕራፍ 10 ማቴዎስ ምዕራፍ 10 ንሃዋርያት ከምዚ ኢሉዎም ካብ ፈቕዲ 5 ያው ብምሉእ እንብቦ ማቴዎስ ምዕራፍ 10 መታን ክርዳእኩም ኣነ ግን ካብ ፈቕዲ 6 ክንብበ ኢየሱስ ነዞም 12 ከምዚ ኢሉ እናኣዘዘ ለኣኾም ልኢኽዎም ኣብ ፈቕዲ 14 ግዜ ንምቁጣብ ከምዚ ይብል ሓደ እኳ እንተ ዘይተቐበለኩም ወይ ቃልኩም እንተ ዘይሰማዓኩም ግና ካብታ ቤት ወይ ከተማ ክትወፁ ከለኹም ተጓጓጋርኩም ንገፉ ብመዓልቲ ፍርዲ ካብ ነታ ከተማ እቲኣስ ንምድሪ ሰዶምን ጎሞራን ከም ዝቀለን ብሓቂ እብለኩም ኣለኹ ሪኢኻዶ ሃዋርያት ክለኣኹ እዮም እንታይ ሒዞም ቃል ሒዞም ናይ ምንታይ ቃል ናይ ኢየሱስ እንታይ ማለት ኢየሱስ ንሱ ክርስቶስ ከም ዝኾነ ስለዚ እንታይ ብሎም ኣሎ ሓደ እኳ እንተ ዘይተቐበለኩም ወይ እውን ቃልኩም እንተ ዘይሰምዐ እንተ ዘይተቐበለኩም ቃልኩም ድማ እንተ ዘይሰምዐ ገዲፍኩም ኣውፁ ተጓጓእጉርኩም ድማ ሕደጉሉ ብመዓልቲ ፍርዲ ካብ ነታ ከተማ እቲኣ ንምድሪ ሰዶምን ጎሞራን ከም ዝቀለን ብሓቂ እብለኩም ኣለኹ ስለዚ ሃዋርያት ቃል ሒዞም ይኸዱ ኣለዉ መፍትሕ መንግስቲ ሰማያት ንዓኻ ክበካ እየ ኣብዚ ምድሪ ዝፈታሕካዮ ኣብ ሰማይ ድማ ክፍታሓሉ እዩ ዝኣስረካ ድማ ቃል ናይ ጴጥሮስ እንትራ ዘይተቐቢሎም ኣብዚ ምድሪ እዚ ንክርስቶስ ኣይኣመኑን ማለት እዩ እሞ ተኣሲሮም ኣለዉ ማለት እዩ ምክንያቱ ጴጥሮስ ናይ ክርስቶስ ቃል ሒዙ ዝኸይ ዘሎ ቃል ናይ ጴጥሮስ እንትራ ተቐቢሎም ድማ ንክርስቶስ ተቐቢሎም ኣለዉ ማለት እዩ እሞ ኣብዚ ምድሪ ዝተፈቲሖም ስለ ዝተፈሰሩ ድማ መንግስቲ ሰማያት ንኦም ክፉት እዩ እዚ እናበልና ክርዳእ ይግባአና እዩ ምናልባት እስከ ኣትር ከብለልኩም እሞ ንኸይድ እስከ ናብ ካልእ ጠቕሲ ማቴዎስ ምዕራፍ 19 ነንብብ ካብ ፈቅዲ 28 ከምዚ ይብል ኢየሱስ ድማ በሎም ኣቱም ሰዓብኩምኒ ወዲ ሰብ በታ ሓዳስ ዘመን ኣብ ዝፋኑ ክብሩ ዝቕመጠላ እዋን ንስኻትኩም ድማ ኣብ 12 ዝፋናት ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ ጴጥሮስ እዩ ንሕና ኩሉ ሓዲና ተኸቲልናካ ኢሉ ምስ ሓተቶ ንጎይታ እዩ ዝምልሰሉ ዘሎ ሓቀይ ሽዑ ጴጥሮስ መሊሱ እንሆ ንሕና ኩሉ ሓዲግና ስዒብናካ ኣለና እንታይ ኮን ክንረክብ ኢና በሎ እዩ ዝብሎ ዘሎ ስለዚ ጎይታ ድማ ንጴጥሮስ እንታይ ብለሎ ኣብ 12 ዝፋናት ተቐሚጥኩም ን12 ነገድ እስራኤል ከም እትፈርዱ ብሓቂ እብለኩም ኣለኹ እዞም ሃዋርያት ኣብ 12 ወንበር ተቐሚጦም ን12 ነገድ እስራኤል ክትፈርዱ ኢኹም ይብሎም ኣሎ ፍርዲ ግን ናይ መን ድዩ ንመን ይተዋሂብዎ ፍርዲ ሃዋርያት ክፈርዲኦም ማለት ድዩ ነዚ ቃል ዝተኣርኢና ሕጂ ኣብ ወንበር ተቐሚጦም ክፈርዲኦም ዲና ክንብል እንታይ ማለት እዩ ቃሎም ይዝፈርዶም ሪኻ ቃል ሒዞም ተላኢኾም እያ ቃል ሒዞም ተላኢኾም እዮም ስለዚ ንጴጥሮስ ከይሰማዕኻ እንተ ደኣ ሞይትካ ናይ ጴጥሮስ ቃል ክፈርደካ እዩ ተኣሲርካ ኢኻ ንጴጥሮስ ሰሚዕኻ እንተ ደኣ ሞይትካ ድማ ናይ ጴጥሮስ ቃል ፈቲሕኳ እዩ ናይ ጴጥሮስ ቃል ድማ ኢየሱስ ንሱ መሲሕ ከም ዝኾነ ማለት እዩ እስኪ ነዚ ቃል እዚ ነደልድሎ ናብ ዮሐንስ ወንጌል ንኸይድ ምዕራፍ 5 ጎይታ ኢየሱስ ክርስቶስ ሓደ ቃል ዝበለሎ ካብ ፈቕዲ 45 ኣነ ኣብ ኣቦ ዝኸሰኩም ኣይምሰልኩም ዝኸሰኩም ሲ ኣሎ እቲ ተስፈዎ ሙሴ እዩ ንሙሴ እንተ ተኣምንዎ ንሱ ብዛዕባ ይጽሒፉ ኣሎ እሞ ንዓይ ድማ መኣመንኩም ነርኩም ነተን ጽሑፋቱ ካብ ዘይተኣምንዎን ግና ከመይ ኢልኩም ደኣ ንቃለይ ክትኣምንዎን ሙሴ ድማ ሕጂ ኣብዚ እንታይ ኮይኑሎ ፈራዲ ኾኑሎ
ዝኸሰኩም ኣሎ እቲ ተስፈዎ ሙሴ ስለዚ ሙሴ ድማ ክፈርዶም ሕጂ እውን ሙሴ ይኮነን ፈራዲ እንታይ ደኣ ናይ ሙሴ ቃል መጽሓፍቲ ኩሎም ብዛዕባ እም ድዛረቡ ስለዚ ናይ ዘለዓለም ህይወት ክትረኽቡ ኢልኩም ናይ ክትመጹ ኣይፈቀድኩምን ከም ዝበሎ ናይ ሙሴ ቃል ድማ ንእስራኤላውያን ክፈርዶም ስለዚ መፍትሕ መንግስተ ሰማያት ተዋሂቡ ካሎ ማለት መፍትሕ አረኪቡ ጎይታ ንሓደ ካህን መፍትሕ ሂብዎ በቃ ናይ ምእታውን ናይ ምዕፃውን ኣብዚ ካህን እዚ ማለት ኣይኮነን በመጀመርታ እዚ ትምህርቲ እዚ ኣብ ዘመን እዚ ኣይሰርሕን በጳውሎስ እንታይ ከም ዝተባሃልና ንሱ ኣብ ዝመጽ ዘሎ ቪድዮ ሒዛው መጽእ ድሓር ድማ ወላ ኣብዚ ናይ መንግስት ወንጌል ከዓ ቁልፍ ነገር እንታይ ኢየሱስ ንሱ መሲሕ ከም ዝኾነ ምእማኒ ናሐዋርያት ከዓ ኮይቱም ጎሪልዎም ንሓደ ኸይነግሩ አጠንቆቆም ሐዋርያት ዳ ማኣዝ ዓለም ዝነገሩ ኢየሱስ ክርስቶስ ምስተንስአ መንፈስ ቅዱስ ምስተቀበሉ አንቱም ሰማዕቱ ለዝንቱ ነገር ንስኻትኩም ናይዚ ነገር ዝመስኻኽር ኢኹም ኢሎም ጎይታ ኢየሱስ ክርስቶስ ናሐዋርያት ምሽ እህነ ሰማዕቱ ለዝንቱ ነገር ካኢሉ ጴጥሮስ ንሕና ናይዚ ነገር እዚ መስኻኽሪና ካኢሉ ጴጥሮስ ስለዚ ኢኹም ጥዩቀ እንከ ያእምሩ ኩሉ ቤተ እስራኤል ከመ እግዚአኒ ወመሲሐኒ ረሰዮ እግዚአብሔር ለውእቱ ኢየሱስ ክርስቶስ ዘአንቱም ሰቀልክምዎ ኢሎም ሪኦም አለኩም ድሕሪ ትንሣኤ ግን ኢየሱስ ንሱ መሲሕ ከም ዝኾነ እንዳመስከሩ ንሱ መሲሕ ከም ዝኾነ እሞ ካብ ሞታት ድማ ከም ዝተንስአ እንዳበሰሩ ሐዋርያት ብትብዓት ብጎልድነስ ይሰብኩ ነይሮም ስለዚ ናይ ሰማያት መንግስት ናይ ሰማይ መፍትሕ መንግስተ ሰማያት ይበካለኹ ማለት ቃል ይሂብዎ ንዑ ክትሰማዕ ኣለካ እዚ ክረድእና ኣሎ ነዚ ተረዲእና ኣብ ናይ መንግስት ወንጌል ኣስተምህሮ ነዚ ዘካትት ኣብ ዝካቱ ብዙሓት ስለ ዝኾኑ ነዚ ድማ ብዝያዳ ባዕልና ብመንፈስ ቅዱስ ተቃይና ክነጸንዕ ድማ ለበዋ እዩ ስለዚ መርጌታ ኣማኑኤል ሓወይ ሰምዓን እንትርአ ሃሊኻ ምናልባት ዳግመ ክለሳ ክትገብረሉ እሞ ካብ ናይ ሰብ ሓሳብ ወፂኻ ብናይ መንፈስ ቅዱስ ሓሳብ ኮይንካ ኣብ ትሕቲ ጸጋ ኣጽሊልካ ንመጽሓፍ ቅዱስካ ብዝግባእ ከተጽንዕ ከምቲ ዳዊት ዝበሎ ንዓኻ ንኸይብድልሲ ንቃልካ ኣብ ልበይ ሓባእኩ ኢላልኻ ንዓኻ ንኸይብድል ንቃልካ ኣብ ልበይ ሓባእኩ ከም ዝበሎ ንእግዚአብሔር ንኸይንብድል ቃል ኣምላኽ ኣብ ልብና ኣቆይርና ከም ቃል ኣምላኽ ንቃል ኣምላኽ ከነጽንዕ ለበዋይን ምኽረይኒ ጸጋን ሰላምን ናይ ጎይታና ኢየሱስ ክርስቶስ ምስ መንፈስኩም ይኹን ሰላም